ንሓዚ ካብ ምዕራብ ትግራይ ዝቐረበ ህጹጽ ጻውዒት ዝጥምት ትሕዝቶ፣ ኤርትራ ብጉዳይ ዓሰብ ዘቕረበቶ ቅድመ ኩነት ዝሕብር ጸብጻብ፣ ዕጡቓት ኢዶም ከም ዝሃቡ ዝምልከት ሓበሬታን ካልኦት ጸብጻባትን ሒዝናልኩም መጺና ኣለና። ላይክ፣ ሸር፣ ሳብስክራይብ ብምግባር ንክትከታተሉና ብኽብሪ ብምዕዳም ናብ ዝርዝሮም ኣቢልና። ዓዲ ዝምራሕ ህዝቢ ክህሉ ከሎ እዩ እሞ፣ እዚ ህዝቢ መሊኡ ከይጸነተ ኣብዚ ጉዳይ ዝምልከቶ ኩሉ ግዘ ከይሃበ ነዚ ኣብ ጫፍ ምጽናት ዘሎ ተመዛባሊ ህዝብና ናብ መረበቱ ዝምለሰሉ ስሩዕ ህይወቱ ዝመርሓሉን ከይድን ከናደየሉ ይግባእ ክብል ጽላል ሲቪል ማሕበረሰብ ትግራይ ጸዊዖም። እዚ ጻውዒት ዝቐረበ ብምኽንያት ዘሰንብድ ሕልፈት ህጻን ናኦድ ሃይለስላሰን ብምዝካርን ተመዛበልቲ ወገናትና ጠመተ ንክረኽቡ ዝዓለመ ስነ ስርዓት ምብራህ ጥዋፍ ኣብ ዝተኻየደሉ መድረኽ እዩ። ኣብቲ ትማሊ ዝተሳለጠ ስነ ስርዓት ድማ ብምኽንያት ዘሰንብድ ሕልፈት ህጻን ናኦድ ሃይለስላሰን ጻውዒት ንዘላቒ ፍታሕ ተመዛበልቲ ምዕራብ ትግራይን ክፍጠር ጽላል ሲቪል ማሕበረሰብ ምዕራብ ትግራይ ኣብ ዝተዋሃበ መግለጺ ሓዘኑ ጸዊዑ ኣሎ። ህዝቢ ዞባ ምዕራብ ትግራይ ኣብ ንቡር መረበቱ ሓሪሱ ነጊዱን ንባዕሉ ጥራይ ዘይኮነስ ንሃገሩ ዝጠቅምን ዘልምዕን ዝነበረ ህዝቢ እዩ ዝበለ እቲ ማሕበር፣ ህዝቢ ምዕራብ ትግራይ ምስ ጎረባብቱ ብሰላምን ብፍቕርን ዝነብር ባህሊ ሓቢርካ ምንባር ዘማዕበለ ፍጹም ሕያዋይ ህዝቢ ምዃኑ ድማ ይፍለጥ። እንተኾነ ግን ኣብ መወዳእታ ጥቅምቲ 2013 ዓመተ ምህረት ብድንገት ንምግላጽ ብዝኸብድ መንገዲ ብየማነ ጸጋም ብኸበድቲ ኣጽዋራትን ዘይሕጋውያን ዕጡቓትን ተጨፍጪፉ ከም ህዝቢ ጥራይ ዘይኮነስ ከም ሓደ ቤተሰብ ገዝኡ ከይዓጸወ ህይወቱ ንምድሓን እግሩ ናብ ዘምርሖ ገሊኡ ናብ ሱዳን ገሊኡ ድማ ናብ ካሊእ ከባቢታት ትግራይ ተበቲኑ። እቲ ክሳብ ሕዚ ክምለስ ዘይከኣለ ድማ ኣብ ትሕቲ ወረርቲ መንነቱ ተመንጢሉ ሓሰረ መከራ እናረኸበ ይርከብ ኢሉ ጽላል ሲቪል ማሕበረሰብ ምዕራብ ትግራይ። እዚ ዝተመዛበለ ህዝቢ ብፍላይ ድማ ህዝቢ ዞባ ምዕራብ ትግራይ ካብታ ዘጽለለቶ ኬንዳታት ተላዒሉ ከም ኩሉ ትግራዋይ ንዝመጾ ናይ ጽንተት ኲናት ብምምካት ውዕሊ ፕሪቶርያ ክፍረም ናይ ባዕሉ ግደ ዝተጻወተ ጀግና ህዝቢ እዩ። እንተኾነ ግን ብውዕሊ ፕሪቶርያ መሰረት ብዘይ ወዓል ሕደርን ብዘይ ቅድመ ኩነትን ውሕስነቱ ተሓልዩ ናብ መረበቱ ክምለስ እናተገበኦ ብኣጉል ተስፋን መጽብዓን እንሆ ልዕሊ ሓሙሽተ ክረምቲ ኣብ ኬንዳ ተደርብዩ ይርከብ ድሕሪ ምባል፣ ንሕና ተመዛበልቲ ምዕራብ ትግራይ እነሕልፎ ዘለና ናብራ ንእንስሳ እኳ ዘይትምነዮ ሕሱም ናብራ ምዃኑ ግሁድ ሓቂ እዩ። ነዚ ጸገም ተጻዊርናን ብግዝያዊ መንግስቲ ትግራይ ዝተኣተወልና ቃል ኣሚንና ኣብ ዓንኬል ስቓይን መከራን ኮይንና ኣብ ምጽባይ ንርከብ። ይኹን እምበር ዝተኣተወልና ቃልን መጽብዓን በብግዜኡ ዋላ እኳ እንተተጠለምና ተስፋናን እምነትናን ከይበተኽና ናብ ሓድሽ ዓመት 2018 በጺሕና ኣለና ይብል። ሕዚ ግን ጸገምና ገዲዱ ህጻናትና ብኣዛብእ ይብልዑ ኣለዉ። ልዕሊ እዚ ከዓ የለን። እዚ ሓደጋ ድማ ብግዚኡ ናብ መረበትና ብዘይምምላስና ስዒቡ ዝገጥመና ዘሎን ዝቐጸለን ጸገምን ክሳብ ኣራዊት ንብላዕ በጺሑን ውሕስነትና ኣብ ሓደጋ ከም ዝወደቐ ዘርኢ እዩ። እዚ ድማ ንስለ ትግራዋይነት መንነትና ንኸፍሎ ዘለና ክቡር መስዋእቲ ምዃኑ ኢና ንኣምን። ልዕሊ እዚ ክንዕገስ ዝኽእል እንግድዓ ግን የብልናን ይብል። ኣብዚ ሕዚ እዋን ሞት ወድና ናኦድ ናይ መወዳእታ ምስሊ ስደትን ሓዘንን እዩ። ናኦድ ካብ ምዕራብ ትግራይ ራውያን ብዝተመዛበሉ ወለዱ ኣቦኡ ሃይለስላሰ ፍትውን ኣዲኡ ርግኣት ገብረህይወትን ኣብ መከራ ዝመልኦ መዕቆቢ ተመዛበልቲ ተወሊዱ። ኣብቲ ቀዳድ ኬንዳ ክሳብ 1 ዓመትን 6 ወርሕን ዝዓበየ ህጻን እዩ። ኮይኑ ግን ብሰንኪ እቲ ዘጋጠመ ዘሰንብድ ሓደጋ ህይወቱ ብታሪኻዊ ሞት ሓሊፉ ተፈሊና። እዚ ዘሰንብድ ዜና ንወለዱን ንኹሉ ትግራዋይን ድርብ ሓዘን ኮይኑ ኣሎ ኢሉ። ይኹን እምበር እዚ ቃንዛ ናይ ስድራ ቤት ናኦድ ጥራይ ከም ዘይኮነን ቃንዛ ኩሉ ትግራዋይን ምዃኑን ምግንዛብ የድሊ። ናይ ህጻን ናኦድ ሃይለስላሰ ሕልፈት ናይ ሓደ ህጻን ሞት ጥራይ ዘይኮነስ ንኹሎም ኣብ ቀዳድ ኬንዳ ንዝነብሩ ተመዛበልትን ስደተኛታትን ህጻናት ዝውክል እዩ። እዚ ዝገጠመና ዘስካሕክሕ ሓደጋ ድማ ንኹሉ ወለዲ ራዕድን ስግኣትን ኣእትዩ ህጻናቶም ብኣራዊት ከይውሰድዎም ምስ ሰማይ ደጊፎም ይሓድሩ ከም ዘለዉ ምልክት እዩ ይብል። እዚ ስነ ስርዓት ምውላዕ ሽምዓ ንህጻን ናኦድ ሃይለስላሰ ንዝገጠሞ መሰንበዲ ሞት ብምዝካር ሓዘንና ንምግላጽን ኣብ ጎኒ ተመዛበልቲ ወገናትና ጠጠው ምባልናን ሓድነትናን ሕብረትናን ንምርኣይን ዝዓለመ እዩ ዝብል ጽላል ሲቪል ማሕበረሰብ ምዕራብ ትግራይ። ስለዚ ዓዲ ዝምራሕ ህዝቢ ክህሉ ከሎ እዩ እሞ እዚ ህዝቢ መሊኡ ከይጸነተ ሓደራ ኣድሕኑ ንብል። ኣብዚ ጉዳይ ዝምልከቶ ኩሉ ግዘ ከይሃበ ነዚ ኣብ ጫፍ ምጽናት ዘሎ ተመዛባሊ ህዝብና ናብ መረበቱ ዝምለሰሉ ስሩዕ ህይወቱ ዝመርሐሉን ከይድን ኣብ ሓጺር ግዘ ዘላቒ መፍትሒ ክናደየሉን ጻውዒትና ነቕርብ ክብል ኣመላኺቱ ኣሎ። ዓለም ለኸ ትካል ገንዘብ IMF ኢትዮጵያ ኣብ ናይ ኢኮኖሚ ሞትን ሕውየትን ቃልሲ ትርከብ ኢሎም። ዓለም ለኸ ትካል ገንዘብ IMF ኣብ ዓመታዊ ጸብጻብ 2025 ኢትዮጵያ ከም ካልኦት ትሑት እቶት ዘለወን ሃገራት ብደገፍ እቲ ትካል ማክሮ ኢኮኖሚ ምርግጋዕን ዕብየት ንምምዝጋብ ትሰርሕ ከም ዘላ ዝገለጸ ኮይኑ፣ ዋላ እኳ ርኡይ ናይ ደገ ጸቕጥታት እንተጋጠማ ብደገፍ እቲ ትካል ምርግጋዕን ዕብየትን ማክሮ ኢኮኖሚ ንምምዝጋብ ትሰርሕ ከም ዘላ ኣመላኺቶም። እታ ብ 2025 ዓለማዊ ቁጠባ ዕብየት 2.8 ሚእታዊ ጥራይ ከም ዝኸውን ዝግምት ጸብጻብ፣ ከም ኢትዮጵያ ዝኣመሰላ ሃገራት ንንግዳዊ ወጥርን ጸቕጢ ዕዳ ንምፍታሕን ፋይናንሳዊ ምርግጋእ ንምዕዋትን ስጉምታት ብምውሳደን ንኢዱ። IMF ንኢትዮጵያ ዝገበሮ ደገፍ ከም ሚኒስተር ፋይናንስ፣ ሃገራዊ ባንኪ፣ በዓል መዚ እቶት ዝኣመሰሉ ወሰንቲ ቁጠባዊ ትካላት ምሕያል ዘጠቓልል እዩ። እዚ ድማ ምሕደራ መንግስታዊ ፋይናንስ እታ ሃገር፣ ምእካብ እቶት ከምኡውን ምርግጋእ ጽላት ፋይናንስ ንምምሕያሽ ዝዓለመ ምዃኑ እዩ ዝሕብር። ብተወሳኺ እቲ ትካል ኢትዮጵያ ምርግጋእ ሚዛን ክፍሊት ንምርግጋጽን ዕብየት ዘደንፍዕ ፊስካላዊ ምትዕርራይ ንምትግባር ዝሕግዙ ስምምዓት ልቓሕ ከም ዘጽደቐት ኣመላኺቱ ኣሎ። ብተወሳኺ ኢትዮጵያ ምቅላዕ ዕዳ ንምምሕዳር ምስ ማሕበረሰብ ዓለም ብቐረባ ክትሰርሕ እውን ተሓሳሲቡ ኣሎ። ኣብ መንጎ ኢትዮጵያን IMF ን ዘሎ ድልዱል ርክብ ቴክኒካዊ ሓገዝ ምክትታል ልቓሕ ከም ዝቕጽል እቲ ጸብጻብ ኣመላኺቱ። እዚ ምትሕብባር እዚ ኢትዮጵያ ቁጠባ ንምቕያር፣ ድኽነት ንምንካይ፣ ንፈታኒ ዓለማዊ ኩነታት ተጸዋርነት ንምህናጽ ኣብ ትገብሮ ጻዕሪ ወሳኒ ምዃኑ እቲ ጸብጻብ ኣመላኺቱ ኣሎ። ብኻሊእ ሓበሬታ፣ ሕቶ ወደብ ሉዓላውነት ሃገራት ብዝጥሕስ ክኸውን የብሉን ኢላ ኤርትራ። ኣጠቓቕማ ወደባት ንግዳዊ ጉዳይ እምበር ፖለቲካዊ ይኹን ወተሃደራዊ ጉዳይ ኣይኮነን ክብል ሚኒስተር ጉዳያት ወጻኢ ኤርትራ ገሊጹ። ጎና ጎኒ ሓፈሻዊ ጉባኤ ሕቡራት ሃገራት ኣብ ኒውዮርክ ዝተፈላለዩ ኣኼባታት ይካየድ ከም ዘሎ ዝፍለጥ ኮይኑ፣ ሓደ ካብዚኣቶም ኣኼባ ሚኒስተራት ጉዳያት ወጻኢ ሃገራት ኣብ ምድረ ባዳ ዘይብለን ኣብ ምምዕባል ዝርከባ ሃገራት እዮም። ኣብዚ ኣኼባ ካብ ዝተዛረቡ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ሓደ ኮይኑ፣ ኣብ መደርኡ ወደባት ባሕሪ ዘለወን ሃገራት ምስ ጎረባብተን ተሓባቢረን መሻርኽቲ ልምዓት ክገብራ ትጽቢት ይግበረለን። እዚ ግን ኣብ ኣህጉራዊ ሕጊ ሉዓላውነት፣ ሕድሕዳዊ ምክብባርን መትከል ምትእትታው ዘይምግባርን ዝተመርኮሰ ክኸውን ከም ዘለዎ ኣብሪሁ። ሓቀኛ ምትሕብባር ኣብ ምትእምማን እምበር ኣብ ፍርሒ ዝተመስረተ ክኸውን ከም ዘይብሉ ገሊጹ። ምትእምማን ዝህነጽ ሃገራት ነንሕድሕደን ናጽነተን፣ ግዝኣታዊ ቅንዕናን ግዴታታተን ከኽብራ እንከለዋ እዩ ክብል ኣረዲኡ ኣሎ። ኣይተ ዑስማን ኣስዒቡ፣ ኤርትራ ሉዓላዊ ገማግም ባሕሪ ዘለዋ ሉዓላዊት ሃገር ኮይና፣ ወደባታ ድማ ሃገራዊ ጸጋታታ እዩ። ንኣጠቓቕማ ወደባት ዝምልከት ዝኾነ ይኹን ጉዳይ ኣብ መንጎ ኤርትራን ዝመረጸቶ መሻርኽታን ብዝግበር ክልታዊ ስምምዓት እዩ ዝውሰን። ኤርትራ ወደባታ ብናይ ወጻኢ ወተሃደራዊ ይኹን ሓይሊ ባሕሪ ክጥቀማሉ ከም ዘይትፈቅድ ወሲኹ ሓቢሩ ኣሎ። ኣብ ምድረ ባሕሪ ዝርከባ ሃገራት ወደባት ጎረባብቲ ሃገራት ናይ ምጥቃም መሰል ብቐጥታ ወይ ምስ ሳልሳይ ኣካል ብዝግበር ድርድር ዝፍጠር ዘይኮነስ ብኣህጉራዊ ሕጊ ዝምራሕ ምዃኑ እውን ገሊጹ ኣሎ። እቲ ሚኒስተር ወሲኹ ኣጠቓቕማ ወደባት ንግዳዊ እምበር ፖለቲካዊ ይኹን ወተሃደራዊ ጉዳይ ኣይኮነን። ኤርትራ ብወደባት ኣቢላ ንፍትሓውን ፍትሓውን ንግዲ ጥራሕ ክፍትያ፣ ወደባታ ንሕጋዊ ንግዲ ክትከፍት ድልውቲ እያ ኢሉ። እዚ ከም ዘሎ ኮይኑ ሓያሎ ዕጡቓት ሰራዊት ሓርነት ኦሮሞ ኢዶም ሂቦም ክብል ብልጽግና ኣፍሊጡ። ምስ ፋኖ ኣብ ሓያል ውግእ ተጸሚዱ ዝርከብ ስርዓት ብልጽግና ኣብ ዞባ ወለጋ ወረዳ ሆሮ ጉድሩን ከባቢኡን ይንቀሳቐሱ ዝነበሩ ብዙሓት ኣባላት ዕጡቓት ሰራዊት ሓርነት ኦሮሞ ምስ ዕጥቆም ብሰላም ኢዶም ንመንግስቲ ከም ዝሃቡ ተሓቢሩ ኣሎ። እቶም ኣባላት መንግስቲ ዘቕረቦ ናይ ሰላም ጻውዒት ብምቕባል እዮም ኢዶም ሂቦም ዘለዉ ይብል ሓበሬታ ሚድያታት ብልጽግና።